17 ዓመት ቃልሲ ህዝቢ ትግራይ ልደቱ ንምኽባር ኣብዛ ሓወልቲ እዚኣ ተረኺብካ፣ ዝተፈላለዩ ኤግዚቢሽናትን ሓወልቲ ምርቓን እናተኸታተልካ ረኺብናካ ኣለና። ኣብዚ ትሪኦ ዘለኻ ቦታ ናይ ዝተፈላለዩ ወታደራዊ ዕጥቅታት ኣለዉ። ናይ ቃልሲ ህዝቢ ትግራይ ዘርእዩ ዝተፈላለዩ ኤግዚቢሽናት ኣለዉ። እዚኦም ክትዘዋወር ክትርእን ርኢናካ ኣለና። ኣብዚ ዝተሰምዐካ መንፈስ እንታይ ኣሎ? እቲ ቀንዲ ነገር፣ እቲ ዝሓለፈ ዘመን ሓሊፉ፣ እቲ ናይ መከራ፣ ናይ ሽግር፣ ናይ ጸበባ ህዝቢ ሓሊፉ፣ ኣብ ሰላማዊ ኩነታት ካብ ዝተፈላለዩ ከባቢታት ዝመጹ ኣህዛብ ዝሳተፍሉ፣ እቲ ዝሓለፍናዮ መሪር ቃልሲ ፍርያቱን ውጽኢቱን እንርእየሉ፣ ናይቶም ክሳብ ሕዚ ብመስተንክራዊ ጀግንነት ዝተሰውኡ ጀጋኑ ብጾት፣ መዘከሪ ሓወልቲ፣ ንዘለኣለማዊ ዝነብር ሓወልቲ እንስርተሉ እዋን ብምዃኑ ዝስምዓኒ ታሕጓስ ብጣዕሚ ዓብዪ እዩ። ብፍላይ ንድሕሪት ተመሊሰ ክርኢ እንተለኹ፣ እዘን ሕዚ ብዚ ዝረኣያ ዘለዋ፣ ብሓንሳብ ተኣኪበን ዝረኣያ ዘለዋ ናይቲ ዝሓለፈ ቃልሲ ውፅኢት ዝኾነ ኣፅዋርና፣ ሕዚ ብሓደ ተኣኪበን ክረኣያ እንተለዋ ናይ ሓደ እዋን ስራሕ ክመስል ይኽእል እዩ። ግን ናይ ዝተፈላለየ ዓውደ ኲናታት፣ ናይ ዝተፈላለየ መሪር ቃልስታት ጥርቅም እየን ክበሃላ ዝከኣላ። ስለዚ እዚ ከምዚ ኢሉ ክሪኦ እንተለኹ እውን ብፍላይ እቲ ካብ ዝተፈላለየ ከባብታት ዝመፀ ህዝቢ ምስ እንተለኹ ዝስምዓኒ ታሕጓስ ዓብዪ እዩ። ሓየሎም፣ ኣብ ዝተፈላለየ ዓውደ ኲናታት ውዒልካ ብዙሕ ነገር ርኢኻ ኢኻ። ብዙሓት ብጾት እውን ክስውኡ ከለዉ፣ ክቆስሉ ከለዉ ኣብ ጎኖም ኮይንካ ክትድግፎም፣ ዋላ ኣብቲ ኤግዚቢሽን ገለ ፎቶግራፋት ኣለዋ። እዚ ኣብ ሕሉፍ ኲናታት ስውኣት ብጾትና ዘሕለፍዎ መልእኽቲ እትዝክሮ ነገር እንተልዩ፣ ምስዚ ናይ ሕዚ በዓል ኣተሓሒዝካ እንተገለጽካ። መቸም እቶም ዝሓለፉ ስውኣት ብጾት፣ ናይ ኩሎም ዘርዚርካ ዝውዳእ ኣይኮነን ዝሓለፍዎ ዝነበሩ መልእኽቲ። ግን ናይ ኩሎም ጠሚሩ ዝገልጽ ሓደ ዝሪኦ መልእኽቲ ግን እቲ ናይ ሰራዊትና ዋሕዲ ብዝነበረሉ፣ ናይ ዕጥቂ ዋሕዲ ብዝነበረሉ፣ ብኣንጻሩ ናይ ጽላእ ዓቕሚ ከዓ ዝለዓለ ልዕልነት ብዝነበረሉ እዋን፣ ነቲ ሽዑ ውሑድ ዝመስል ዝነበረ ቀጻላይ ዕቤቱ ብዝገልጽ መልክዕ፣ ሕጂ ውሑዳት ንመስል ጽባሕ ግን ኣሽሓት ኢና ዝብል ናይ መብዛሕትኦም ዝተሰውኡ ብጾት ዝሓልፍ ዝነበረ መልእኽቲ እዩ። እዚ ይዝክር። ግርም። ኣብ ዝሓለፈ 17 ዓመት ህዝቢ ትግራይ ሰራዊቱ፣ ደቁ ኣጠናኺሩ ናብዚ ከምዚ ዝበለ መዛዘሚ ብረታዊ ቃልሲ ህዝቢ ትግራይ ተበፂሑ ኣሎ። ሕጂ ሓዱሽ ምዕራፍ ጀሚሩ ኣሎ ህዝቢ ትግራይ። ናይ ልምዓት፣ ናይ ዓድኻ ምህናፅ ምንቅስቓሳት ይገብር ኣሎ። ሰራዊትና ብፍላይ ንስኻ ትመርሖን ንስኹም ዘለኹምሉ ሰራዊት እዚ ናይ ልምዓት ምንቅስቓስ፣ እዚ ናይ ልምዓት ዓመት ከመይ ኣቢሉ ክሓልፎ ትብል? መቸም እቲ ወሳናይ ዝኸውን እቲ ህዝቢ ባዕሉ ጽዒሩ ዝረኽቦን ጽዒሩ ዘመዝግቦን እዩ ዝኸውን። ስለዚ እዚ ቀጻላይ ናይ ልምዓት ምንቅስቓስ እቲ ህዝቢ በብኸባቢኡ ብፍላይ እቲ ቀንዲ ናይ ማእቶትና ምንጪ ሕርሻ ስለ ዝኾነ እቲ ብዝተፈላለየ ዘመናዊ ዘይኮኑ ሕርሻታት ኣጠቓቕማ ተጎዲኡ ዘሎ መሬት ዓድና ኩሉ እናፈሓረ ናብ ዝለምዓሉ ኩነታት ብጉልበቱ ክንቀሳቐስ፣ ካብ ወጻኢ እቲ ሰራዊት እውን ዋላ እኳ ሕጂ ኣብ ዝተፈላለየ መዳያት ስራሕቲ ተዋፊሩ እንተሃለወ፣ ብሞራል፣ በቲ ዓቕሙ እውን ብማተርያል ኣብቲ ናይቲ ህዝቢ ምንቅስቓስ እናተሳተፈ፣ እቲ ናይ ቀጻላይ ልምዓት ናይ ትግራይ ዝዓበየሉ ኩነታት ክፍጠር ስለ ዝኽእል፣ ናይቲ ህዝቢ ብመሰረቱ፣ ከምኡ እውን ናይቲ ናቱ ውላድ ዝኾነ ሰራዊት ደገፍ እውን ከይተፈለዮ፣ ካብ ሕዚ ጀሚሩ እቲ ብማሕበራት ተወዲቡ ሓደ ኮይኑ እቲ ምንቅስቓስ ክቕጽሎም ኣለዎ እየ ዝብል። ንሰራዊትና እትሕልፎ መልእኽቲ እንተልዩ ኣጠቓላሊ። ሰራዊትና እቲ ቀንዲ መልእኽቲ ዘሕልፎ፣ እቲ ሕጂ ጀሚርናዮ ዘለና ሰላማዊ ዲሞክራሲያዊ ፖለቲካዊ ቃልሲ፣ በቲ ተዋሂብዎ ዘሎ ሓላፍነት ናይ ዓዲ ምክልኻል፣ ተግባሩ እናፈጸመ፣ ማለት ስርሑ እናፈጸመ፣ እቲ ቀንዲ ነገር ግን ከም ኢህኣደግ መጠን፣ ከም ሰራዊት ኢህኣደግ መጠን፣ ነቲ ሰላማዊ ዲሞክራሲያዊ ፖለቲካዊ ቃልሲ፣ ነቲ ገና ንኢህኣደግ ዘይፈለጠ ዘሎ ህዝቢ ከፍልጥ፣ ናይ ኢህኣደግ መሰረታዊ ዕላማታት ከርድእ፣ እዚ ድማ ኣብ ዝተፈላለዩ መድረኻት ሓደ ነገር ኮይኑ፣ እቲ ዝዓበየ ነገር ግን ናይ ዝጸንሐ ናይ ሰራዊትና ታሪኽ ብተግባር ዘረጋግጸሉ ኩነታት እናፈጠረ፣ እቲ ህዝቢ እቲ ቅኑዕ ዕላማ ደጊፉ፣ ናብቲ ትኽክለኛ መደምደምታ ዝመጸሉ ኩነታት ለይትን ቀትርን ሰልችዩኒ ከይበለ፣ እቲ ዓወት እውን ተወዲኡ እዩ ከይበለ፣ ገና እቲ ዝዓበየ ቃልሲ ሕዚ ዝተርፈና ስለ ዘሎ፣ ዋላ መልክዑ እናቐየረ እቲ ቃልሲ ኣብዚ ምንቅስቃስ እዚ ጸኒዑ ክቃለስ ኣለዎ፣ ጸኒዑ ክሰርሕ ኣለዎ፣ ክንቀሳቐስ ኣለዎ እየ ዝብል። ኣነስ ምሳይ ሓየሎም።